ሃይ ስኩል ተኸታታሊት ዛንታ ካልኣይ ምዕራፍ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኬንኩም መደባት ጃያ ትሩዝ ኢንተርቴይንመንት ትከታተሉ ዘለኹም ዝኸበርኩም ሰማዕቲ፣ ቅድሚ ክልተ ሰሙን ዛንታ ሃይ ስኩል ቀዳማይ ምዕራፍ ዓጺናያ ነይርና። ከም ቆጸራና ንሎሚ ካልኣይ ምዕራፍ ቀዳማይ ክፋል ሒዘልኩም መጺአ ኣለኹ። እዛ ዛንታ ኣብ ዝሓለፈ ምዕራፍ ኣብ ሰሙን ክልተ ግዜ ረቡዕን ቀዳምን ሰዓት 11 ናይ ምሸት እያ ትቐርበልና ነይራ። እንዳደቀስና ዝብል ተደጋጋሚ ርእይቶ ስለ ዝመጸ ግን ወትሩ ቀዳምን ረቡዕን ሰዓት 7 ናይ ምሸት ኣብ እዝኒ ሰማዕቲ ክትበጽሕ ምዃና ንሕብር። ክቡራት ሰማዕቲ፣ ካብ ቀዳማይ ምዕራፍ ዝነበሩ ፍጻሜታት ውሑዳት ወስ ክብለኩም። ኮኾብ ነፋሪት ተሰቒላ ሽወደን በጺሓ ኣላ። ማዕርግ ኣብ ገዝኡ ከሎ እዩ ምኻድ ናይ ኮኾብ ተነጊርዎ። ምስ ፍናን ድማ ክጭነቑ ሓዲሮም። ፍናን ብድፍረት እግሪ ኮኾብ ክንስዕብ ኣለና ኢልዎ። እዚ ሓሳብ ምስ ኣቕረቦ ማዕርግ ኣይመለሰሉን። እታ ዘረባ ግን ኣብ ኩርምቱ ሒዝዋ። ሙሉእ ለይቲ ምስ ንብዓቱ ሓዲሩ። ሄርሞን ንኮኾብ ደዊላ ይቕሬታ ሓቲታታ። ምስ ማዕርግ ዝነበራ ርክብ ድማ ናይ ኮኾብ ምኻድ ናብ ጥቕማ ክሕግዛ ምዃኑ ኣሚና ኣላ። ኣማን ዝነበረት ኣፍቃሪቱ ገዲፉ ናብ ኮኾብ ሃነፍነፍ ጀሚሩ። ኮኾብ ንጽባሒቱ ክትከይድ እንዳተጸበየ ነፋሪት ተሰቒላ በሪራ ኣላ። ኣቦይ ተወልደ ምስ ቴድሮስ ቀንዮም ሓድሽ ህይወት ደስ ኣይበሎምን። ኣብታ ዝነበርዋ ቦታ ከለዉ ኣምላኾም ዘኪሮም ሰላም እዮም ዝሓድሩ ነይሮም። እቲ ሓድሽ ህይወት ደስ ስለ ዘይበሎም ከኣ ናብ ቦታኦም ክምለሱ ይደልዩ ኣለዉ። ኣንጀሎ ኣቦ ማዕርግ ምስ ኣማን ጽቡቕ ገይሮም እዮም ዝፋለጡ። ኣብ ዘይሕጋዊ ስራሕ እውን ይሳተፉ ነይሮም። በዓልቲ ቤቶም ወይዘሮ ዝፋን መይተን እየን። እቲ ንብረት ድማ ናይ ክልቲኦም እዩ። ዝበዝሐ መበገሲ ሃፍቲ ንወይዘሮ ዝፋን ስድራኣ ዘውረስዎም እዩ። ወራሲ ማዕርግ ድዩ ክኸውን ዋላስ ኣንጀሎ እዩ? ምስ ማዕርግ እንታይ ርክብ እዩ ክህልዎም? እዚ እውን ዝምለስ ከቢድ ሕቶ እዩ። ማዕርግ ኣዲኡ ዝገደፈትሉ ደብዳቤ ኣብ መኪና ትሕቲ ሴድለ ኣላ። ክሳብ ሕጂ ኣይረኸባን። ክረኽባ ድዩ? ተረኺብዋኸ እንታይ እዩ ክሰምዕ? ቀዳማይ ምዕራፍ እዚ እዩ ኣዘንቲልናን ሓቲቱናን። መልሲ ኣብ ዝቕጽል ዝጅምር ዘሎ ክፋላት ክህሉ እዩ። ሰናይ ምጅማር ይግበረልና። ማዕርግ ከይደቀሰ ሓዲሩ ኣብ ኣጋ ወጋሕታ ንእሽተይ ድቃስ ወሲዳቶ ኣብ ዝነበሮ ሳሎን የዕንቱ ከደነ። ቅድሚ ምድቃሱ ኮኾብ ቅድሚ ምኻዳን ዝነበረ ዕላሎም እንዳዘከረ ክቕንዞ ሓዲሩ የዕንቱ ዕምት ምስ ኣበለን ድቃስ ወሲድዎ ብሕልሚ ናብታ ዝፈጠራ ዓለም ንኮኾብ ሓንጊርዋ ኸደ። ከም ባህጉ ስሩዕን ደስ ዝብሎ ኮኾብ ዘላቶ ምቁር ሕልሚ ተተሓሓዞ። ምስ ኮኾብ ተተሓሒዞም ናብታ ዝብላ ዝነበረ ዓለም ከይዶም ጥዑም ህይወት እንዳስተማቐሩ ኣብ ዓራቱ ከሎ ብዓይኑ ወድኣሉ። መሬት ወጊሑ ፍናን ቀዲሞ ስለ ዝደቀሰ ቀዲሞ ተሲኡ። ፍናን ናብ ሳሎን ሓሊፉ ተጠመተ። ማዕርግ ኣብ ሳሎን ደቂሱ ረኣዮ። ኮቦርታ ካብ ዓራቱ ኣምጺኡ ንማዕርግ ከደኖ። ቀስ ኢሉ ማዕጾ ከፊቱ ንደገ ወጸ። ድኳን ከይዱ ሰለስተ ባኒ ኣርባዕተ እንቋቑሖ ሒዙ ተመልሰ። መታን ንማዕርግ ከየተስኦ ቀስ ኢሉ ንኽሽነ ሓሊፉ ጋዝ ክውልዕ ፈተነ። ጋዝ ወሊዑ ኣይፈልጥን እዩ። ዋላ ቁርሲ ምስራሕ እውን ማዕርግ እዩ ዘማልኦ። ፍናን መብዛሕትኡ ግዜ ገዛ የጻፍፍ፣ ዓራት የንጽፍ። ስርሖም ስሩዕ እዩ ነይሩ። ማዕርግ ዘይኣመሉ ከቢድ ድቃስ ደቂሱ ምስ ረኣየ ድማ ቁርሲ ሰሪሑ ክቕርበሉ ሃቀነ። ነታ ጋዝ ተጠንቂቑ ተማዊቱ ወሊዑ ባዴላ ሰኽቲቱ ቀጻሊ ምስራሕ ከባድ ትመስሎ ዝነበረት እንቋቑሖ ፈቲኑላ። ጽቡቕ ገይሩ ኣየብሰላን እምበር ብዓቕሙ ሰሪሕዋ እዩ። ካብ ባዴላ ናብ ቢያቲ ገይሩ ባኒ ብጎኒ ሰሪዑ ኣብ ጣውላ ቀረቦ። ማዕርግ ክሳብ ዝትስእ ድማ ክልተ ኣእዳዉ ኣብ መንከሱ ደጊፉ ኩርናዕ ኢዱ ኣብ ብርኩ ኣቐሚጡ ሃንቀው ኢሉ ክትስእ ተጸበዮ። ማዕርግ ግን ክትስእ ግዜ ወሰደ። ሕጅስ ድቃስ ይኣኽሎ ኢሉ ነቕኒቑ ከተስኦ ኣእዳዉ ሰደደ። ማዕርግ፣ ኣታ ማዕርግ፣ ማዕርግ፣ ተስእ ሕጂ። ማዕርግ ድምጺ ሰሚዑ ብር ኢሉ ተሲኡ። ኢታ፣ እንዴት ደቅሰና? እንታይ ነጊርናካ? ማዕርግ ሓወይ፣ ረፊዱ እዩ እኮ። ቤተ ክርስቲያን ኣይከድናን። ከይቆረስና ድማ ቀትሪ ኮይኑ። ክትቆርስ ኢለ እያ ተሲእካ፣ ኣይትሓዘለይ። ማዕርግ ገጽ ፍናን ምስ ረኣየ ስክፍታ ተሰሚዕዎ ተረዲእዎ ስንባድኡን ሕርቃኑን ካብ ገጹ ኣለየ። ንፍናን ኣረጋግኦ። ኣብ ጽቡቕ ሕልሚ ጸኒሑ ፍናን ዘበራበሮ ኣሕሪቕዎ። ሕልሚ ምዃኑ ተረዲእዎ ንፍናን ሓቒፉ ሰዓሞ። ኣብ ጣውላ ተጠመተ፣ ብያቲ ተቐሪቡ ተኸዲኑ ረኣየ። ከፊቱ ምስ ረኣዮ፣ "የስ! ኣይኣምንን እየ! ንስኻ ሰሪሕካዮ!" ካብ ሳሎን ተሲኡ ገና ብብዕጉጉ ኣብ ማእከል ምድሪ ቤት ገዝኡ ክዘልል ጀመረ። ፍናን ድማ ተሲኡ ምስኡ ዘለለ። "ማዕርግ ሓወይ፣ ብዛዕባ ኮኾብ ዲኻ ትጭነቕ ዘለኻ? ኣነ ሓሳብ ኣለኒ።" "እስከ እንታይ ሓሳብ ኣለካ ፍናን ሓወይ? ንገረኒ እስከ፣ እንታይ ክንገብር ንኽእል? ኣነ ንኮኾብ ማዕረ ክንድዚ ዘፍቅራ ኣይመስለንን ነይሩ። ሕጂ ግን ተሳዒረ። በቃ፣ ሙሉእ ብሙሉእ ሓሳባተይ ተቖጻጺራቶ ኣላ።" "ደሓን ማዕርግ ሓወይ፣ በዓል ቻኩር ዘስጉሩ ሰባት ይፈልጡ እዮም። ሰልዲ ተሂብናዮም ከኣ ክሕብሩና እዮም። ብሓንሳብ ክንከይድ ኢና። ጥራይ ኣይንፍራሕ። ኣብታ ዘላታ ቦታ ክንበጽሕ ኢና።" ፍናን ኖርማል ገይሩ ተዛሪቡ። ማዕረግ ግን እቲ ዝበሃል ዝነበረ ገለ ክፋሉ ተቐቢልዎ እምበር ከቢድ ምዃኑስ ኣይሰሓቶን። ብድፍረት ፍናን ድፍረት ገዚኡ ንፍናን ከይልክሞ ፈሪሑ። "ገዲፈዮ ክብገስ ኣለኒ፣ ክኸይድ ተኾይነ ብሳዋ ምኻድ ይሕሸኒ" ኢሉ እታ ምኻድ ትበሃል ዘረባ ሙሉእ ብሙሉእ ተቐቢሉ፣ ንፍናን ግን ኣብቲ ዝበሃል ዝነበረ ሽግር ከእትዎ ኣይደለየን። ኮኾብ ኣብ ኤርፖርት ምስ በጽሐት በረኸት ሓዋ እዩ ተቐቢልዋ። ምስ ሓዋ ድማ ሓደ ወዲ ነይሩ። በረኸት ምስኣ ኣብ ናይ ድሕሪት ኮፍ መበሊ መኪና ተሰቒሎም ክኸዱ ከለዉ፣ እቲ ዓርኩ መኪና ይመርሕ። ተተሓሒዞም ገዛ በጽሑ። ኣብ መንጎ ክልተ ኣሕዋት ፍሉይ ደስታ ነይሩ። ድሕሪ ክንደይ ዓመት እዮም ተራኺቦም። በረኸት ንኮኾብ ብቖልዓ ገዲፍዋ ምስ ወጸ፣ ብስእሊ ተዘይኮይኑ ብኣካል ኣይፈልጣን እዩ። ብዘይሕጋዊ ክትወጽያ ምስ ተባህለ ድማ ከቢድ ስግኣት ስለ ዝነበሮ፣ ኣብ ኢዱ ስለ ዝኣተወትሉ ዝነበረ ስክፍትኡ ተቐንጢጡ ፍሽኽ ፍሽኽ እዩ ዝብል ነይሩ። ገዛ እትው ምስ በሉ ክልተ ኣዋልድ ተቐበልኦም። ኮኾብ ዕምበባ እንዳተነጸገላ ውሽጢ ገዛ ኣተወት። ኣብ ውሽጢ ኣትያ ተቐሪቡ ዝነበረ ካብ ኣቑሑት ቡን ጀሚርካ ክሳብ በብዓይነት ፍሩታ ኮታስ ገዛ ልዕሊ ዓቐን ጸቢቓ ጸኒሓታ። ኮኾብ ተመሪሓ በይና ኣብ ሻወር ኣትያ ብዙሕ ውዑይ ዘይኮነ ብዙሕ ከኣ ዝሑል ዘይኮነ ማይ ወሊዓ ክዳውንታ ኣልያ ክትሕጸብ ጀመረት። ዓፍራ ነብሳ ሓሊፉ ንላዕሊ ሓፍ በለ። ነብሳ እንዳፋሕፈሐት ብሓሳባ ናብታ ዝተበገሰትላ ቦታን ሰዓትን ተመለሰት። ምስቲ ጥዑም ማይ ኣብ ጎና እቲ ጥዑም ዕላል ናይ ሃርሞኒ ክህሉ ተመነየት። ከም ዘይከውን ዘኪራ ድማ ካብ ዓይና ንብዓት ኮረር ኢሎም ወረዱ። ኩሉ ዝሓለፈቶ በብሓደ ኣብታ ሰዓት ተሳኢልዋ። ማዕርግ ኣብ ርእሳ ህሩግ ኢሉ። ካብ ዝኽራ ሙሉእ ብሙሉእ ክትድምስሶ ተበለት ምድምሳስ ኣቕቢጹ እዩ። ንኽትድምስሶ ዝበደላ በደላት ክትኣኻኽብ ሕኹኽ በለት። ዋላ ሓንቲ ክትርሕቆ ዘድፍራ በደል ግን ኣይበደላን። እቲ ዝገበሮ ከቢድ ኣይኮነን። ሄርሞን ኢሉ ሽም ስለ ዝጸውዓ ጸሊኣቶ። እቲኦም ቃላት ኣየስተውዓለትሎምን። እጅል ምስ በልዋ ግን ጽቡቕ ጌራ ዘከረቶም። ሄርሞን እንታይ ክትገብር ናብ ገዛይ መጺኣ ኢሉ። ብሰንኪ እታ ሃዋኻ ድማ ገለ ነገር ከሲራ ከም ዘላ ተሰቆራ። ንማዕርግ ካብ ርእሳ እልይ ኣቢላ ንሃርሞኒ ከኣ ኣምጸቶ። ሃርሞኒ ማለት እቲ ናይ ብሓቂ ዕረፍቲ ዝህባ ወዲ ምዃኑ ናታ ክኸውን ከም ዘለዎ ምስ ነብሳ ተሰማሚዓ ካብ ሻወር ወጺኣ ሽጎማኒ ጌራ መደቀሲ ክፍሊ ተመሪሓ ኣትያ ፍኹስ ፍኹስ ዝበለ ክዳን ጌራ ንሳሎን ተመልሰት። ኩሎም ነናቶም ዕላል እንዳምጽኡ ወኻዕኻዕ ዘለዎ ቡን ሰተዩ። ምሳሕ ተቐሪቡ ተበሊዑ። በረኸት ሓዋ ተሲኡ ምስቶም ኣብቲ ገዛ ዝነበሩ ብጾቱ በብሓደ ኣላለያ። ኮኾበይ ሽኮር፣ እዞም ድሙቕ ኣቀባብላ ዝገበሩልኪ ሰባት ድማ ክትላለይዮም ኣለኪ። ከምዛ ትርእይና ዘለኺ ኣርባዕቴና ብሓንሳብ ነዊሕ ዓመታት ብፍቕሪ ኢና ተቐሚጥና። እዛ ጣፍና ሰላም ትበሃል፣ እዛ ጫምጫም ድማ ነብያት ትበሃል። እዚ ሽኮሪና ወዲ ድማ ጆሲ እዩ ስሙ። ጆሲ ከምዚ ትርእዮ ክንዳይ እኮ ዘይኮነስ ደድሕረይ ሽኮሪና እዩ። ክንደይ ኣዋልድ እየን ከኣ ዝሓማሉ። ምስ ጆሲ ደቂ ገዛ ኢና። 10 ዓመት ኣብዛ ገዛ ከይተፈላለና ብሓንሳብ ተቐሚጥና። እዘን ጨምጫማት ድማ ገገዝአን ኣለወን። ኣንስትና መሲለና ክጸንሐን ሓቀይ። ኮኾበይ፣ ከምኡ ይደልያ እምበር ንሕና ብዙሕ ኣይንግደሰለን ኢና። ሓቀይ እንደ ጆሲ ዓርከይ፣ ንሕና ንግደሰለን ኢና። በረኸት ንጆሲ ምስ ሓተቶ፣ ገጽ ጆሲ ካብ ትርኢ ዝኾነ ድምጹ ዘይሰምዐትሉ፣ ኮኾብ ንፈለማ ይዛረብ ዶ ይኸውን ኢላ ክትጽበ የዕንታ ናብ ጆሲ ለኣኸተን። ጆሲ ክምልስ ተዳልዩ ስለ ዘይጸንሐ፣ ሕቶ ምስ መጸቶ፣ ካብቲ ተጸጊዕሉ ዝነበረ ሳሎን ንቕድሚት ቅርብ ኢሉ፣ "እወ፣ እወ፣ ጽቡቕ ኣለኻ። እወ፣ ማርያም ዝግደሰልና። ንእሽተይ ተዛሪቡ ሰሓቕ ወሰኸላ። ኣብ ምዕጉርቱ ዝነበረት ብልሙድ ኣበሃህላ ጥንቡቕ ትበሃል ምስ ሰሓቐ ንውሽጢ ጠሓለት። ጽቡቓት ኣስናኑ ውልዕ በላ። ኮኾብ ተራ ምጥማት ጠመተቶ። ኩሎም ክስሕቑ ምስ ሰምዐቶም ድማ ሰሓቕ ከይመጻ ምስኦም ፍሽኽ በለት። ልባ ግን ምስኦም ኣይነበረን። ቴሌፎን ረኺባ ናብ ሃርሞኒ ክትድውል እያ ትጓየ። ምስ ገዝኦም ሓዋ ኣራኺብዋ ሓጺር ኣዕሊላ ወዲኣ እያ። ዘይረኸበቶ ዝተረፋ ሃርሞኒ ጥራይ እዩ። ጆሲ ተሲኡ ዕምበባ ክዕድል ወሰን ኢሉ ጀመረ። ንኹሎም ኣዚሩሎም። ኣብ ኮኾብ በጺሑ ንኮኾብ ሕዚ በላ። ኮኾብ ዓሚዃ ዘይኮነትሲ በጻብዕታ ካብ ሓሙሽተ ፍረ ዘይበዝሓ ዕምበባ ወሲዳ ናብ ኣፋ እተወተን። ጆሲ ብኢዱ ዓሚኹ ወሰኸላ። "ቀኒለይ" ኢላ ሃሳስ ፍሽኽታ ለገሰትሉ። ጆሲ ሰፈሩ ተመልሰ። ኮኾብ ምስ መሰየ ክድቅስ ኢላ ምኽንያ ናብ ዓራት ኣተወት። በረኸት ንጆሲ ዘድልያ ክቕርበላ ነጊርዎ። ጆሲ ኸኣ መሪሕዋ ናብ መደቀሲ ክፍሊ ከደ። "ሃይ ኮኾብ፣ ጽቡቕ ኣለኺ ዶ? መደቀሲ ፈቲኽያ? ዓድና ከምዛ ትርእያ። እንታይ ክእዘዘኪ? ክትድቅሲ እንተኾንኪ እንታይ እዩ ዘድልየኪ?" "በቃ የቐኒለይ ጆሲ ሓወይ፣ ኩሉ ኣሎ። ከዕርፍ ደልየ ኮይነ እምበር ምሳኹም መዕለልኩ። ሓንቲ ነገር ተሓባበረኒ። መሓዙተይ ኣትየ ክብለን ሞባይልካ ምሳይ ትሕደር ዶ? ንኤርትራ ክድውል ደልየ።" "ኦኬ፣ ጸገም የለን። ሞባይለይ በቃ እሞ ክመልኣልኪ።" ጆሲ ሞባይል ካብ ጅብኡ ኣውጺኡ መደወሊ ካርድ ኦንላይን መሊኡ ሞባይሉ ኣቐበላ። ኮኾብ ገጻ ብታሕጓስ ፍስህ ኢላ ተቐበለቶ። "ካብ ልቢ እየ ዘመስግነካ። ምሳይ ተሓዲራ ጸገም የብሉን ምሽ?" "ኖ ኖ፣ ጸገም ዝበሃል የብሉን። ግን ሓደራ ዝኾነ ፕራይቬት ስለ ዘለኒ ኣብ ናተይ ኣይትእተዊ ኢኺ። ካልእ ካብ ድላይኪ ክትጥቀሚ ትኽእሊ ኢኺ። ኣምላኽ ምሳኺ ይኹን፣ ብሩኽ ለይቲ።" ገዲፍዋ ወጸ። ኮኾብ ትሕትንኡ ደስ ኢልዋ ዝደለየታ ሞባይል እውን ስለ ዝሃባ ብልባ መስገነቶ። ቁጽርታት ናይ ሃርሞኒ ኣብ ርእሳ ስለ ዝሓዘተን በብሓደ ጠዊቓ ምልክት ጻውዒት ኣዚዛ ሞባይል ኣብ እዝና ጸግዐታ። ቀዳመይቲ ደወላ ደሃየት። ምስኣ ኸኣ ልባ ሸተት በለት። ተሰሚዕዋ ዘይፈልጥ ስምዒት ንነብሳ ወሪርዎ። ክትድውል ከላ ማዕረ ክንድኡ ተሸርሺራ ኣይትፈልጥን እያ። ሽዑ ግን ልባ ትርግታ ወሲኻ ዱግ ዱግ ክትብል ጀመረት። ሰለስተ ከይጸውዐት ኣብ ፍርቂ ምስ በጽሐት ድምጺ ወዲ ሰምዐት። "ሄሎ፣ መን ክብል?" ኮኾብ ድምጺ ሃርሞኒ ምስ መጻ ሃለው ከይበለት ናፊቓቶ ዝነበረት ድምጺ ኣብ እዝና ምስ መጸ ተስፋን ሓጎስን ተሰሚዕዋ ደጋጊማ የማን ጸጋም ኣብቲ ዓራት ጠንቀላዕላዕ በለት። "ሃሎ ማዕረግ፣ ኣነ።" "ኮኾበይ ዲኺ?" "እወ፣ ኣነ ኮኾበይ።" "ተመስገን ፈጣሪ፣ ተመስገን ኣምላኸይ። ኮኾበይ፣ ስለምንታይ ትበኺ ኣለኺ? እንታይ ኮንኪ ዲኺ?" "ወላ ሓንቲ ኣይኮንኩን፣ ግን ናፊቐካ ጥራይ። ትኣምንኒ ዶ ኮኾበይ? ምሉእ መዓልቲ ምሉእ ለይቲ ድቃስ ዝበሃል ኣይወሰደንን። ከይትዕንቀፊ፣ ነፋሪት ከይትግምጠለኪ፣ ከይትመትኒ፣ ኮታስ ኣብ ርእሰይ ሕማቕ ሓሳባት እንዳመጹ ኣሸጊሮም ውዒሎም። ብሰላም ኣቲኺ? እስከ መሓልለይ።" "እንታይ እሞ ኢለ ክምሕለልካ? በቃ ሰላም ኣትየ ኣለኹ። ግን ደሓን ደስ ክብለካ ሃርሞኒ ይሙት ብሰላም ኣትየ ኣለኹ።" "ኣይ ደሓን ሕርር ደኣ በል እምበር ኣነስ ኣይመውትን እየ።" "ኦኬ፣ እስከ በሊ ዕልልና፣ ሽወደን ከመይ ረኺብክያ? ነፋሪት ከ ጥዕምቲ ዶ?" "እንድዒ ሃርሞኒ ከምኡ ይትሕተተኒ። ካብታ ቻው ኢለ ዝፍለየካ ነፋሪት ምስ ተሰቐልኩ፣ ሽወደን እውን ምስ ኣተኹ፣ ክሳብ እዛ ሰዓት ዝነበረ ፍጻሜታት ከስተማቕሮ ዕድል ኣይረኸብኩን። ምሉእ ብምሉእ ኣብ ርእሰይ ንስኻ ጥራይ ነይርካ። ሃርሞኒ፣ ከም ዝመስለኒ ግን ከም ቃልካ ስዒርካኒ ኣለኻ። ብዘይ ቀልዓለም እየ ዝዛረበካ ዘለኹ። ኣነ ግን ዝመስለኒ ኣይኮንኩን ክዛረበኪ። ርግጸኛ ኮይነ እየ ዝዛረብ ዘለኹ። ተቖጻጺርክኒ ኣለኺ። ምሉእ ብምሉእ በቃ ኮይነዮ ዘይፈልጥ ኮይነ እየ። ንስኺ ስዒርክኒ ኢኺ። ኢደይ ሂበ ኣለኹ። እታ ጌም ትምክሕተይ ተወዲኣ ኣላ። ኣነ ስዑር፣ ንስኺ ዕውትቲ። ብዘይ ፍቓደይ ዝማረኽክኒ ጅግና ሄዋን ኢኺ። ኣበይ ነይርካ እሞ? ነዊሕ ግዜ እዩ እኮ ሓሊፉ። ሕጂ ምስ ተፈላለና ሃተፍተፍ ትብል? ከምኡ ክትገብር ኣይነበረካን። ልበይ ንማዕርግ እንዳሃብክዎ ስቕ ኢልካ ርኢኻኒ። ትምክሕቲ ነይርካ። በቃ ኩሉ ኮይኑ እዩ። ውሽጠይ ይእዝዘኒ ኣሎ። ገለ ነገር ግበር ይብለኒ ኣሎ። ወይ ብነፋሪት ወይ ብእግረይ ዘለኽያ ከተማ ክረግጻ እየ። ምናልባት ግዜ ይነውሓኒ ይኸውን እምበር ኣብ ጎንኺ ክበጽሕ እየ። ኣብ ሕቑፈይ ክትኣትዊ ኢኺ። ኣይነውሕን እየ ሃርሞኒ። ኣምላኽ ፍቕሪ ኣሎ ምሳና። ኦ ማይ ጋድ፣ ኮኾበይ፣ ኣምላኽ ፍቕሪ ኣሎ ኢልክኒ። በቃ ፍቑራት ኮይንና ማለት ድዩ? ምሽ የፍቅረኪ እየ ክትብል ጸኒሕካ? ተሳዒራ ማለት እንታይ ማለት ድዩ? ጠባይካ ኸኣ ጀሚርካ ሓቀይ? ኖ፣ ከምኡ ማለት ኣይኮንኩን። ንስኺ ክተፍቅርኒ ንዓይ ዓብዪ ጸጋ ስለ ዝኾነ እየ ተሓጒሰ። በቃ፣ በቃ፣ ሕጂ ናይ ሽወደን ኣዕልልኒ። መን ዳ ተቐቢልኪ? በረኸት ሓወይ እዩ ተቐቢልኒ። ክልተ መሓዝቱ፣ ሓደ ኸኣ ዓርኩ ጽቡቅ ገይሮም ተቐቢሎምኒ። እቲ ዓርኩ ምስ እዩ ዝቕመጥ። ክትኣምን ክትክሕድ፣ ቴሌፎን ርኽብ ኣቢለ ንፈለማ ግዜ ናባኺ እየ ዝድውል ዘለኹ። ምኽንያቱ ነጊረካ እየ፣ ዕርፍቲ ኣባኻ ጥራይ እየ ዝረኽቦ። ሃርሞኒ፣ ጥዑም ሰብ ኢኻ ኮኸበይ። ደይ ንዓይ ንስኺ ጥራይ ኢኺ ዘለኽኒ። እቲ ዓርኩ ንሓውኺ ግን ምሳኹም ኣብቲ ገዛ ይቕመጥ ማለት ድዩ? እንታይ ፈሊጠ? ሕጂ እኳ እቲ ይመስለኒ። ዋ። ትሽርሽርኪ ኣለኺ ሓቂ ሃርሞኒ። እዚኣ መልክ ደኣ ሕቶ ኣብዚሕኺ። ኪዲ እንዶ እንተኾይኑ እየ ድሽርሸር። ንምርግጋጽ እየ። ሃረይ ፈሊጥኪ እስከ እንታይ ዓብሰልኪ? ምሽምሽቲ። ሃርሞኒ ትፈርሒ ኣለኺ። ኣቲ ኮኸብ ኣይፈራሕኩን። ሃርሞኒ ተሸርሺርኪ ኣለኺ። ኦ፣ ኣይተሸርሸርኩን። ተሸርሺርኪ። እወ እስከ፣ ግን ምሽ ኣለኪ፣ ትምህርቲ ምስ ጀመርኪ ንመጽናዕቲ ክጥዕመኪ ይክእልን እዩ። በይንኺ ገዛ ክትካረዪ ኣለኪ። እሞ እንድሕር ተኻርየ ደኣ መን ክኸፍለለይ ገዛይከ? ትሰርሒ። ዘይከውን፣ እናተማሃርኩ ደኣ ከመይ ገይረ ክሰርሕ ኣታ ሃርሞኒ? እሞ ከምዚ ዘይንገብር። ኣነ እዛ መኪና ይሸጣ ምሽ፣ እቲ ገንዘብ ንዓኺ ክሰደልኪ፣ ብኡ ጌርኪ ትመሃሪ። ምስ ሓውኺ ግን ስራሕ ገዛ ክበዝሓኪ እዩ፣ ገለ መለ፣ ንትምህርትስ ኣይጥዕመክን ኢለ። ወይ ከኣ እቲ ዓርኩ ናቱ ገዛ ክሕዝ ክኽእል ኣለዎ። እውይ ሃርሞኒየሲ፣ እዚ ቀሊል የጨንቐካ? ዳሓን፣ ባዕለይ ከዋህደ፣ ፈሪሕኺ ኢኺ እኮ። ግድን፣ እንቋቑሖ ኣብ ገምገም ጸድፊ ገዲፍካ ዶ ደኣ እሞ ይቕሰን ኮይኑ? በል ኣዕልለኒ። እንታይ ኢለ እሞ ከዕልለኪ? እንድዕልካ፣ ንዓኻ ዶ ዕላል ጠፍኣካ እዩ። ወረኛ። መዝሚዝክኒ እንዲኺ። ትማሊ ኣንበሳ ተባሂለ ኣብ ጫካ ከም ዘይሓደርኩስ ሎሚ ተደፊረ። መን ደፊርካ? ንስኺ። ኣነ ደፊረካ? ኣቲ ይጻወተኪ እየ ዘለኹ። ድሮ ኸኣ ናይ ደገ ኾንኪ ክትሕክምና ጀሚርኪ። ዘረባ እንዶ ኣይተብዝሕ። ኣዕልለኒ እብለካ ኣለኹ። የዕልለኪ ዘይኮንኩ ዘለኹ። ትዕልለኒ ኣይኮንካን ዘለኻ። እንታይ ደኣ ይገብር ኣለኹ? ትቋየቕ። ዕላልሲ መሊኡ ነይረኒ ኮኸበይ። ግን እንድዒ ተሸርሺረ ግዲ ኮይነስ ኩሉ ፋሕ ኢሉኒ። ግን ደሓን ሓንቲ ዕላል ኣላትኒ እሞ ንዓ ክጅምረልኪ። ሕራይ ጀምረለይ። ሃሎ ማዕርግ ኣለኻ? ሄሎ። ኮኾብ ደጋጊማ ሃሎ ኢላ ሞባይላ ጠመተታ። ሕሳብያ ወዲኣታ። ከይተረድኣ 30 ደቂቕ ኣዕሊላ። ብሕርቃን ሞባይላ ናብ ዓራት ደርበየታ። ካልኣይ ግዜ ምልኡለይ ክትብል ኣሰኪፍዋ ከይፈተወት ምስ ሕርቃና ደቀሰት። ማዕርግ ሶኒ ንግሆ ተሲኡ ገጹ ተሓጺቡ ቆሪሱ ንቤት ትምህርቲ ሳይክሉ ኣልዒሉ ተበገሰ። ፍናን ምስኡ ቆሪሱ ክሳብ ክዳውንቱ ዝቕይር ኣብ መኪና ክጸራሪ ጸንሖ። ሳይክሉ ኣልዒሉ ክብገስ ንፍናን ከጽሪ ምስ ረኣዮ ናብኡ ቀሪቡ፣ "ፍናን ሓወይ እንታይ ደኣ ትገብር ኣለኻ? እዚኣ መኪና እንድየ ዘጻርየልካ ዘለኹ። እንታይ ደኣ ብመኪና ጌርካ ዘይትኸይድ ሳይክል ወሲድካ? የጽርየኩ እየ ዘለኹ።" "ደሓን ኣነስ ሳይክል ትሕሸኒ።" "እውይ፣ ምፍሳሕ መቸም ኣይትፈትዋን ኢኻ። ርእዩ ካብ ዘድንቐካ ርእዩ ዝጸርፈካ እዩ ዝበዝሕ ኣብ ቤት ትምህርቲ ፍናን ሓወይ። ሓጺብካ ምስ ወዳእኻ ውሽጣኻ ነጋግፎ ኢኻ። ቻው በቃ ብሩኽ መዓልቲ።" ሳይክሉ ተሰቒሉ ንሸነኽ ጸጋም ኣንጎሎ ናይ ገዝኡ ተጠውዩ መንገዲ ቤት ትምህርቱ ተተሓሓዞ። እቲ ቀጻሊ ንቤት ትምህርቲ ክኸዱ ከለዉ ተምሃሮ ዝመልእ ዝነበረ ጽርግያ ሓሓሊፎም ሓደ ሓደ ተምሃሮ ተዘይኮይኖም ብዙሓት ተምሃሮ ኣይርእየሉን ነይሩ። እቲ ምኽንያት መጀመርታ ገሪምዎ ነይሩ። ሰዓቱ ምስ ረኣየ ግን ኣንጊሁ ከም ዝወጸ ኣረጋገጸ። ስቴርሶ ሳይክሉ ናብ ኣቦይ ተወልደ ዝውዕሉላ ቦታ ጠወዮ። ኣቦይ ተወልደ ካቦት ገይሮም ብማዕዶ ኣብታ ቦታኦም ተቐሚጦም ረኣዮም። ማዕረግ ክመጽእ ምስ ረኣይዎ ኸኣ ሓፍ ኢሎም ጽቡቕ ገይሮም ተቐበልዎ። "ኣንታ ማዕረግ ወደይ እንታይ እየ በዲለካ? ንምንታይ ከምኡ ጌርካ? እንታይ እየ በዲለኩም? ደቀይ ኢለ እናተመካሕኩልኩምሲ ክልቴኹም ብሓንሳብ ትጠፍኡ። እንታይ ኢኹም ኮንኩም?" ማዕረግ ሰሚዑ ሃንደፍ ኢሉ ኣይመለሰን። ክልቲኦም ማለት ንመን እያ እታ ካልኣይቲ እዩ ግምታት ኣምጺኡ። "ኣቦይ ተወልደ ሓቅኹም ኢኹም፣ ጠፊአኩም እየ። ፈትየ ግን ኣይኮንኩን። ብቐዳማይ ዓመተይ ከሎ ከም ቆጸራይ ናባኹም እንዳመጻኹ ኣደይ ወላዲተይ ከም ዝመተት ተረዲኤ። ብኸምኡ እየ ዘይመጻኹ።" "ዋይ ወደይ፣ እንታይ ትብል ኣታ? እሞ ኣነ ከይንገር እንዴ? ኣቦኻ ዘይኮንኩን?" "ስኢነኩም እንዴ እሞ ኣቦይ ተወልደ? ከመይ ጌርካ ክትስእነኒ? ገዛ እንዳ ቴድሮስ እንዴ ሓበርናካን?" "ኦ፣ እሞ ክልተ መዓልቲ እኮ መጺና ኣይረኸብናኩምን።" "ኣኻ፣ ሓቅኻ። ገሽና ከለና እዩ ዝኸውን። እቲ ዘዕለልኩኻ ሓው ቴድሮስ ገዳም ከም ዝደየበ ሰሚዕና። ክንበጽሖ ከይድና ኔርና። ከም ዘሎ እኮ ነጊሮምና። እንተኾነ ኣይረኽቦምን እየ ኢሉ። ነጊረካ ዶ ነይረ?" "ኣይነገርኩምን እኮ ኣቦይ ተወልደ። ኣብ ዓለም ብዙሕ ጥልመታት ስለ ዝገበረ ዓለም ምንን ኣቢልዋ ነብሱ ረኺቡ። እውይ ሓወይ፣ እንኳዕ ፈጠረሉ። እወ፣ እንኳዕ ፈጠረሉ እዩ ዝበሃል። እምበኣር ኣዴኻስ ሞይተን። ደሓ መንግስተ ሰማይ የዋርሰን። ዘይኩልና ናብኡ ኢና። ሞት ከኣ ሎሚ ሓላል እዩ ዝረኽቦ ወይለ ኣቦኻ። ኣቦይ ተወልደ፣ ክልቴኹም ኢልኩምኒ። መን እያ ካልኣይተይ ከ ጠፊኣትኩም? እታ ብርኽቲ ጓለይ፣ ኩሉ ግዜ ድራረይ ትፈቕደኒ ዝነበረት ምእዝዝቲ ቆልዓ። ናበይ ከም ዝኸደት ዳያ የብለይን። መጺኣ ኸኣ ስኢናትኒ ትኸውን። ዘይትሓተለይ ግዳ። ጸገም የለን፣ ክሓተልኩም እኽእል እየ። መን ድዩ ሽማ? ኮኾብ እያ ሽማ፣ ኮኾብ። ከደራ ሕብራ ነዋሕ፣ ጽብቕቲ ቆልዓ። ማዕርግ ነታ ስም ምስ ሰምዐ ካብ ግምቱ ወጻኢ ስለ ዝኾኖ ነብሱ ጠዘዝ ኣበሎ። ኣይተዛረበን። ክሓተላ ኢሉ ተሲኡ ገዲፍዎም ቤት ትምህርቱ ከደ። ኮኾብ ቴሌፎን ክትድውለሉ ከላ ናብ ሓደ ሰብኣይ ክትወስደኒ ኢኻ ኢላቶ ነይራ። ምናልባት ክንድኡ ምሕላያ ምስቲ ሰብኣይ እንታይ ኮን ርክብ ይህልዋ ይኸውን እውን ካልእ ግምት መጾ። ኣብ ቤት ትምህርቲ ምስ ኣተወ ኩሎም ተምሃሮ በብሓደ እንዳመጹ ጽንዓት ሃብካ በልዎ። ቅድሚ ዕርፍቲ ዝነበረ ትምህርቲ ተወዲኡ ዕርፍቲ ኮይኑ ናብታ ልምቲ ኮፍ ዝብለላ ገረብ በጺሑ ኮፍ ምስ በለ ሄርሞን መጺኣ ሰላም ኢላቶ ኣብ ጎኑ ተቐመጠት። ብዙሕ ኣይተገደሰላን፣ እኹል ሰላምታ ግን ሂብዋ እዩ። ኮፍ ካብ ትብል ከይተዛረቡ ነዊሕ ግዜ ሓለፈ። ነናብ ቅድሚኦም እንዳጠመቱ ኣስቀጡ። ስምዓኒ እንዶ ማዕርግ፣ እንታይ በዲለካ? ስለምንታይ ገጽ ትኸልኣኒ? ማዕረ ክንድዚ ትፍንፍነኒ እንታይ ዶ ገይረ? ወላ ሓንቲ ኣይገበርክን። ገጽካ ኣይከላእኩኽን። ሰብ ክፍንፍን ከኣ ዓቕሚ ዝበሃል የብለይን። ትኸልኣኒ እንዲኻ ዘለኻ? ኣነ እኮ እታ ናይ ቀደም ሄርሞን ኣይኮንኩን ማዕርገይ። ተለዊጠ እየ። ኣተዓባብያይ እኮ በዲልኒ። ሕማቕ ሰብ ከም ዝኸውን ገይሩኒ። ኣተዓባብያ ኢልኪ? እወ ኣተዓባብያይ። ሕማቕ ዓብየ። ስነ ስርዓት ዘይብሉ ቤት የዕብየኒ። እቲ ዛንታ ከዕልለካ ወይ ድማ ደሓን ይትረፍካ። ንዓይ ኩሉ ሰብ ስለ ዝጸልኣኒ ሄሉ ጸገመይ ዝሰምዓኒ ሰብ የለን። ሽግረይ ዘፍሰሉ ስለ ዝስእን ድማ በይነይ እየ ዝሳቐ። ናይ ዋይ በሎ ኣብ ሰባት ጽልኢ ስለ ዘለኒ ሕማቕ ጠባይ ኣጥርየ። ምሸት ምሸት ደው ኢሉ ዝምዕደኒ ሰብ ነይሩ። ብዙሕ ነገር ለዊጥኒ። ደንባር ኣዘራርባይ ካብኡ ተማሂረ ስሩዕ ክገብሮ ከማን ሓጊዝኒ። ሕጂ ግን እንታይ ከም ዝኾነ ኣይደውለለይን። ጸሊእኒ ይኸውን። ምስ ሰባት ዘለኒ ኣቀራርባ ሕማቕ እዩ። ንስኻ ኸኣ ትርሕቐኒ ኣለኻ። ኣነ ክልወጥ እደሊ ኣለኹ። ሓገዝካ የድልየኒ ኣሎ ማዕርግ። ማዕርግ ናብኣ እንዳጠመተ ስቕ ኢሉ ክሰምዓ ጸኒሑ ደንጊጹ የማነይቲ ኢዱ ሰዲዱ ንብዓታ ኣለየላ። ክቡራት ሰማዕቲ፣ ቀዳማይ ክፋል ዛንታ ሃይስኩል ኣብ ካልኣይ ምዕራፍ ኣብዚ ተዛዚማ ኣላ። ኣብ ዝቕጽል ረቡዕ ድማ ካልኣይ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ግምታትና እስከ ንጽሓፍ። ኮኾብ ብሰላም ሽወደን ኣትያ ኣላ። ማዕርግ ክረኽባ እዩ ሕልሙ። ንፍናን ከይልክም ብሳዋ ኣቢሉ መንገዱ ከጣጥሕ ድዩ ወይስ ከምቲ ፍናን ዝበሎ እዩ ክገብር? ኣቦይ ተወልደ ኣብ ቦትኦም ተመሊሶም ኣለዉ። ደሃይ ኮኾብ እውን ሓቲቶም። ሄርሞን ኣተዓባብያኣ ንማዕርግ ክተዕልሎ ጀሚራትሉ ኣላ። ክቡራት ሰማዕቲ፣ ኣብ ዝቕጽል ክፋል የራኽበና።